ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም፣ ከመይ ትቕንዩ ፍቱዋት ተኸታተልቲ መደባት ሲነማ ሰመረ? ከም ዝፍለጥ ኣብ ዝሓለፈ መበል 13 ክፋል ሓቀኛ ዛንታ ኣነን ንሳን ኣቕሪብናልኩም ኔርና። ንሎሚ እውን ከም መቐጸልትኡ መበል 14 ክፋል ኢና ሒዝናልኩም ቀሪብና ዘለና። ኣቐዲምና ከም ወትሩ ኮመንት፣ ሼር፣ ላይክ ከምኡ ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 13 ክፋል ሓቀኛ ዛንታ ኣነን ንሳን ዳንኤል ምስ ሰሚራ ከም ዝተራኸበን ኣብ ልዕሊኣ ዘለዎ ስምዒት ብኸፊል ከም ዝገለጸላን፣ ብኻልእ ወገን ኣጋ ምሸት ኮይኑ ራሄል ቡን እናስተየቶም ሲራክ ብዛዕባ እቲ ሓድሽ ጸወታ ከም ዝተዛረበን ዓወት ድማ ክገንሖ ከም ዝጀመረን ድሕሪ ቡን ምዝዛማ እውን ብዛዕባ እቲ ዝበሎ ከም ዝተቋየቑዎን ኢና ተኸታቲልና ኔርና። መበል 14 ክፋል ሓቀኛ ዛንታ ኣነን ንሳን ትቕጽል። ረቡዕ 30 መጋቢት ሰዓት 7:10 ድሕሪ ቀትሪ ድሕሪ ድራር እዩ። ሲራክ ኣብታ መዓልቲ ተረኛ መጋባይ ነበረ። ምንቅስቓስ ኣባላትና ግዲ መሲጥዎ፣ ንዝደለዮ ኣብ ምቁማት ተኲሩ እዩ ነይሩ። ኣዒንቱ ዝያዳ ዋኒን ከም ዘለወን ስለየአን ኣብ ምእላሽ ተጸሚደን ነበራ። ተገዳስነቱ ብናይ ዳንኤል ኩነታት ዝብገስ እኳ እንተነበረ፣ ካብኣ ክሰምዖ ዝደሊ ዘረባስ ነይርዎ እዩ። ካብታ ዝተፋለጡላ ግዜ ንፈለማ እዋን እዩ ረኺቡ ከዕልላ ዝወጠነ። ምምጻኣ ምስ ኣረጋገጸ፣ ተዋዛዪ ባህርያቱ ብምኽልኳል ስጉምቱ ኣዛይዱ ቀረባ። ዝበለት ክትብሎ ድፍረት ብዘለዎ ኣቀራርባ ኣብ መንጽራ ተገቲሩ ብኣድናቖት ኣዒንቱ ጸመደላ። ኢቲ ሰሚራ፣ እንቋዕ ከኣ ሓጎሰኪ። ሲራክ ክምስምስ እናበለ ቀረባ። ከም ዋርድያ ምምጻኣ ከቋምት መዓልቱ ተቐሊጡ እዩ ኣምስዩ። ኣይተረድኣንን፣ ብዛዕባ እንታይ ኢኻ ትዛረበኒ ዘለኻ? በለቶ ገጻ ኣሲራ። ኣዒንታ ኣብ ርእሲ ሲራክ ተኺላ ግብረ መልሲ ተጸበየት። ሃንደበታዊ ዘረብኡን ኣቀራርብኡን ናብ ፍርሒ ገጹ መርሓ። ኣላ ንስኺ መጻጽ! በሽሙር ክምስ በለ። ግምቱ ወሲኹ ዝመስሎ ተዛረባ። ቁጥዕኡ ከልካሊ ነበሮን። ሰሚራ፣ ንስኺ እንተ ፈቲኺ ካልእ ክትርድኢ ትኽእሊ። እስከ ጓል ሹቕ ክትኮንልና ኣይትፈትኒ። እናተታዕነነ ቀጸለ። ተሓብኣለይ ኣላ ዝብል ሓሳባት ዓብሊልዎ ስለ ዝነበረ፣ ኣብ ርእሳኣ እምነቱ ኣጉዲሉ ነበረ። ሲራክ፣ ነብስኻ ካብ ካልኦት ኣብሊጽካ ካብ ምርኣይ ዝኸፍእ ምትላል ስለ ዘየለ፣ ንነብስኻ መሲልካ ዘይትዛረብ? ቅጭ ከም ዝመጻ ቃናኣ ገለጸ። ተባህለን ተገብረን እናበልካ ዘረባታት ካብ ምግምዳሕ፣ እቲ ክትዛረቦ ዝደለኻ እንዶ ተዛረብ። ተሃዊኽኪ ምሽ? ናይ ኣሽካዕላል ሰሓቕ ፈነወ። ወሰን ወሰን ምባል ስለ ዘየናብረካ፣ ከይተሰከፍካ እቲ ክትዛረቦ ዝደለኻዮ ዘረባ ዳሕድሓዮ። ሓቂ ተደፊና ኣይትድፈንን እያ በሃሊት እያ። ኩነታቱ ቅሳነት ዝህባ ኮይኑ ኣይተሰምዓን። ሰሚራ፣ ተራር እባ ኣይትኹኒ። ትራ ክዛረቦ ካብ ዝደለየ ከየትርፎ ዝተጠራጠረ እዩ ዝመስል። ዘይሓሰቦ ካብ ጎነፎ መህደሚ ሜላ ክፈጥር ነይርዎ። ኣበይ ደኣ ክርድኣካ ኢሉ እምበር፣ እዚ ደኣ ትሪ ዘይኮነ ምርድዳእ እዩ ሲራክ። ሃሳስ ክምስታ መጥያ ኣማዕደወቶ። ብመደብ ተመሪሑ ከም ዝመጻ ጥርጣረ ነይርዋ እዩ። የግዳ ኣብ ቅድሚኡ ስዕረታ ክትእውጅ ኣይደለየትን። ተጠራጣሪ ኾንካ ኢኻ እምበር፣ ኣነ ኣብዛ ግዜ እዚኣ ነጺሀ እየ ዘቕርበካ ዘለኹ። ቀውታኣ ኣዛይዳ ቀረበት። ኣብ ገጹ ዝረኣየቶ ስምዒት ኣጠራጢርዋ ነበረ። ክሓተካ እንዶ? ሃንደበት ሓተተት። ሲራክ፣ ኣብዛ ሓጻር ግዜ መንፈስካ ርጉእ የለን። እንታይ ዲኻ ኾንካ? ስምዒቱ ከተንብብ ኣዒንታ ናብ ገጹ ለኣኸተን። ዝኾንክዎ ደኣ መሊኡ። ዕጋበት ከም ዘይብሉ ብዝሕብር ቃና ኣድሃየ። ኣብቲ ህሞት ንዘረብኡ ከስምዕ እምበር ንመልሳ ዝሰምዕ ኣእዛን ኣይነበሮን። ሕጂ ግና ብሓንቲ ጉዳይ መጺአኪ። ንሳ ድማ ድንን ድንን በለ። ኣብ ሽዑ በጺሑ ገጻ ምርኣይ ዘርዓዶ እዩ ዝመስል። በል ሃየ፣ እናሃልካ ሜዳ ተዛረብ ክሰምዓካ። ድልውነታ ኣረጋገጸትሉ። ሰብ ድሌታቱ ብግልጺ ክገልጽ ኣለዎ ዝብል እምነት እያ ትኽተል። ዛንታኺ ኩሉ ሰሚዐ እየ። ጎቦ ጎቦ በለ። ካብ ትጽቢቱ ወጻኢ ከባድ ኮይና ብምጽንሓ፣ ንድልውነቱ ከም ጎቦ ንምድያብ ዝዓይነቱ እዩ ዝነበረ። ንሱ ድዩ ካልእ ኣለካ? ቆለጭ በላ። ሰይፊ ሰይፊ ምባሉ ዘይኮነ ግና ዛንታኣ ምፍላጡ እምበር። ቁጥዓኣ ንመንፈሳ ዘህድእ ኣይነበረን። ኣይተፈራርሕና እባ ሰሚራ ሽኮር። ምድፋራ ስለ ዝሰኣነ ክጠባብራ ጀመረ። ከምዚ ሓሰኻ ደንበ ናብ ዝለምለመሉ ዝዓይነቱ። ንሱ እሞ ይጽንሓልካ። ንዝፍጠር ጭቕጭቕ ገና ኣብ ምብጋሱ እንከሎ ከተበርዕኖ እያ ደልያ ዝነበረት። ግዳ ሕርቃን ኣይሓገዛን። እዚ ቆሎ ጥጥቖ ዝኾነ ዘረባ ገዲፍካ መለሳ ዘለዎ ተዛረብ። ብዓቕሊ ምጽበያ ከጣዕሳ ጀመረ። ወሰን ወሰን ምባል ካብ ድሌታትካ ከም ዘትርፍ ኣጥዒዓ ትርዳእ። ሕጂ ናበይ እንታይ የምጺካ? ሓቂ ተዛረብ። ኮለል ዘብሎ ጉዳዩ ኣእዛና ጸልያ ንምስምዑ ተዳለወት። ምስ ዳንኤል ዕርክነት ከም ዝጀመርኪ ሰሚዕና። ማለት መሓባኺ ኣሞረኺ ከም ዝኾነ ይናፈስ ኣሎ። ውሽጡ ዝዓቖሮ ግን ከኣ ረቢጽዎ ዝነበረ ናብ ወረ ዝቐርብ ዘረባ ኣሃዱ በለ። ኣንታ እንታይ ኢኻ ትብል? ንእለቱ ተቓጸለት። ኣበየ ገዛ ስምኪ ተጋማዲሑ? ባእ፣ ኩላ ኣባላትና ንስምኩም ከም ጸወታ ቨሊቦል ይቀባበሉሉ ኣለዉ። ንሱ እዩ ኻንቃ ሓጎሰኪ ዘበለኒ። ዝጀመሮ ሓሳባቱ ምፍሳስ ጀመረ። ኣጆኻ ዝብሎ ሰብ ዝረኸበ እዩ ዝመስል። እንታይ ኢልካ? በርቂ ከም ዝሃረማ መኣዝና ጠፍኣ። ከተድምጾም ዝሓሰበት ቃላት ከድዕዋ። እውይ ዘይሰምዖ ዘይብለይ። ስንባደ ኣብ ልባ ተዓቖበ። ተራ ዕላል ምስ ንፋስ ሳጒሙ መኣዝን ምቕያሩ ኣይተዋሕጠላን። እንታይ ደኣ ሰንቢድኪ? ዘይተፈስዎ እኮ ኣይጨኑን እዩ። ተማዓታ ጥርጣሪኡ ስለ ዝበረኸ። ከመይ ዘይስንብድ? ዘይንገር ነጊሮምኻስ ድቅስ ይሓድሩ ድዩ ዝተባህለ? ግርም ከኣ ንስኻ። ደስ ዝበለካ ተዛሪብካ ከይኣኽለካስ ኣይትሰንብድ ኸኣ ክትብለኒ? እምበርከ ትዛረቦ ይርድኣካ ኣሎ ድዩ? መን እዩ ከምኡ ኢልካ? ኣጓጠጠትሉ። ኣዒንታ ነጢረን ክወጻ ዝደልያ ክመስላ ፈጢጠን ተራእያ። ሰሚዕና ጓለይ። ፍርሒ ተመለሶ። ሓራስ ነብሪ ኮይና ከይተረኻኽበሉ ስግኣት ነበሮ። እሞ ኣፍካ ሒዝካ ትም ምባል ከኣል። ዝሰማዕካዮ ምዝራብ ትረኽበሉ ረብሓ ስለ ዘይብልካ ኣፍካ ሓዘለይ። ካልኣይ ግዜ ከማን ክትዛረበሉ ከይሰምዓካ። ምሕጽንታኣ ኣውሓዘት። ጫፍ ዘረባ ሒዙ ምህውታቱ ንስንፈቱ ዘጉልሕ ኮይና'ያ ረኺባቶ። ሓቂ ማለት ድዩ? ናህሪ መልሳ ንፍርሁ ዘህድእ ኮይኑ ኣይረኸቦን። ክትቅበሎ እውን ነይርዋ። ሲራክ፣ ሓቂ ይኹን ሓሶት ዘገድሰካ ኣይኮነን። ከም ዝተባሃልካዮ ጥራይ ግበር። ኣጠንቀቐቶ። ብድሕሪኡ ዝስዕብ ዘረባ ካብ ዝቐደመ ከም ዘይጥዒ ዝተረድአት እያ ትመስል። ንዕባ ከረድኣኪ? ምሕጽንቱ ኣመሓላለፈላ። ከተረድኣኒ ዶ ከተርድኣኒ? ግርም እባ፣ ዝሃበካ ምስ ተዛረብካስ ከረድኣኪ ምባል። ሕርቃን ኮላለፋ። ሽፍታ፣ እንቋዕ ገዛኻ ኣፍተወካ። ዓወት ዘይዕጉብነቱ ኣብ ገጹ ርኡይ ነበረ። ኣብ ርእሰይ እምነት ካብ ዘጥፍእ ኣይወሓደን። ኣብ ውሽጢ ካልኢታት ማእለያ ዘይብሎም ሓሳባት ተሻመውሉ። ንዓይሲ ሽፍታ ኢልካኒ? ክምስ በልኩ ዘረብኡ ስለ ዘስሓቐኒ። እተን ኣብ ገዛ ኮፍ ዝበልክወን ዝበዝሓ እዋናት ረሲዑ፣ ነተን ካብኦም ዝተፈለኽወን ውሑዳት እዋናት ስለ ዘቕለበለን ገሪሙኒ ነበረ። ልዕሊ ሽፍታ እዩ ዝግብኣካ ነይሩ። እንተኾነ ግና ልዕሊኡ ዝኸይድ መግለጺ ይኹን ስያሜ ኣይረኸብኩልካን። ርእሱ እናነቕነቐ ዘረብኡ ቀጸለ። እዚ ገዛና ካብ ትገድፎ እኮ ኣይወሓደን ዳንኤል። ዕላል ገዲፍካዮ፣ ጸወታ የለን። ጠባይካ እውን ተቐይሩና። ኣብዚ ሓጺር እዋን እኮ ክሉንትናኻ እዩ ተቐይሩና ዘሎ። ኣብ ምጽብጻብ ኣተወ። እቲ ንሕና ንፈልጦ ዝነበርና ባህርያትካ ካባኻ ሃዲሙ፣ ዘይጠባይካ ካብ ዘልብሰካ እኮ ቀሊል ግዜ ኣይገበርካን። እዚ ኹሉ ብሰንኪ እዛ ጓል ድዩ? መልሲ ከም ዝደለየ ኣጠማምትኡ መስከረ። ኣይመስለንን። ኣሕጺረ መለስኩሉ። ዘይብርሃኒ ዘረባ ኣብ ዝሰምዓሉ ግዜ ክምልስ ኣይተባባዕን እየ። ዓቕለይ ዝፈታትን ኣዘራርብኡ ንስምዒተይ ዝጥምዝዝ ነበረ። እንታይ ደኣሉ እሞ ካባናን ካብ ገዛናን ዘህድመካ ዘሎ? ቀትሪ ደቂስካ ትውዕል፣ ምሸት ድማ ከም ዛርቲ መንጠቢኻ ኣይርከብን እዩ ዘሎ። እንታይ ድዩ ጉድካ? ገጹ ኣሳሲሩ ጸወግወግ ኣበለለይ። ስራሕኩም ወደይ። ብዝነደደ ሕርቃን ቃልቃል ኢለ ኣንጸርጸርኩ። ዓወት፣ ቁሩብ ከማን ኣይርድኣኩምን? ብልበይ ዘይተቐበልክዎን ባህ ዘይበለንን ስራሕ ከም ዘይብርሃኒ እናፈለጥኩም ብግዴታ ክትደፍኡኒ ፈቲንኩም። ካልእ ድማ ዘይገበርክዎን ዝገበርክዎም እናደባለቕኩም ድቃስ ከሊእኩምን ወደይ። ከምዚ እናገበርኩም ከመይ ኢለ እየ ምሳኹም ከዕልልን ከማስን ትሓስቡ? ትሪ ዘረባይ ንስምዒተይ ኣንሃሮ። ዋእ ዳንኤል፣ ማዕረ ክንድዚ ዲኻ ተነካስ? ተወሪሙ ኣማዕደወኒ። ድፍረቱ ከም ዝኸድዖ ኣብ መሬት ሃሰው ክብሎ ጀመረ። ዘረባ ስለ ዘይፈቱ ኣሕጺረ ክምልሰልካ እየ። ብድሕሪኡ ግና ሓደራ ከይትሓተኒ። ዝስዕበኒ ስምዒታቱን መልስታቱን ከየገድሰኒ ተማሕጸንክዎ። ሕራይ ተዛረብ። ደስ ከይበሎ ተዛረበ። ዓወት፣ ኣነ ብርእሱ ዝጓዓዝ ሰብ እየ። እዚ ስለ ዝኾነ ድማ እዩ ዝበዝሐ ሰብ ደረቐኛ ዝብለኒ። ክትፈልጡ ግና ኣነ ደረቐኛ ዘይኮንኩ፣ ዝተራእየኒ ስለ ዝዛረብ እየ። ዝተራእየ ዝዛረብ ዓሻ እየ ክትብለኒ ትኽእል ትኸውን ኢኻ። እንተኾነ ግና ጭብጢ ዘለዎ እየ ዝዛረብ። ስለዚ ሓራቕ ምዃነይ ስለ እትፈልጡ ብህድኣት ከተማእዝኑኒ ፈትኑ። ሓሳባተይ ዘርየ ንቐልበይ ኣማእዘንኩ።